دقيمنا مو سلامتنا يبصحكم كبرات تخطاتلتنا كمي توعلو نخباب عسر تدقائق مساخم كنت أنحينا مكتتالكم عيفالينا ናይ ኢትዮጵያ ናይ ወፃ ጉዳይ ሚኒስተር ወሃብ ቃል ኣምባሳደር ዲና ሙፍቲ ሎሚ ንማዕከና ዜና ኣብዝሃቦ ጋዜጣዊ መግለጺ ካብ ጋዜጠኛታት ንዝቐረበሉ ሕቶታት መልስታት ክህብን ከሎ ንዝተዛረቦ ንኣብ መላእ ዓለም ዝርከቡ ኤርትራውያን ቁጥዐ ፈጢሩ ይርከብ። ኣምባሳደር ዲና ሙፍቲ ንጋዜጠኛታት ኩሉ ሕቶታትኩም ተመሳሳሊ ወይ መብዛሕትኡ ዝቐርብ ዘሎ ዛዕባ ንኤርትራ ብዝምልከት እዩ። ኣብዚ ክትግንዘብዎ ዘለኩም ኣብቲ ሕጊ ናይ ምኽባር ስጉምቲ ንወስደሉ ዝነበርና እዋን ናይ ኤርትራ ሰራዊት ኣብ ከባቢ ዶባት ኣትዩ ከም ዝነበረን ሕጂ ግን ክወፅእ ምዃኑን ቀዳማይ ሚኒስተር ኢትዮጵያ ገሊፅዎ ስለ ዘሎ ነቲ ሓበሬታ ኣይክደግሞን ኢሉ እዚ ውሃቢ ቓል ቅድሚ ገለ ሳምንታት ህላውነት ኤርትራ ኣብ ትግራይ ሙሉእ ብምሉእ ብምኽሓድ ነቲ ሓበሬታ ሓሶት እዩ ክብል መግለፂ ዝሃበ ሰብ እዩ። ሕጂ ኣብ ናይ ሎሚ መግለፂኡ ነቲ ሓቂ ብኸፊል ተኣሚኑሉ እኳ እንተሃለወ ሕጂ እውን ሓሶታት ካብ ምንዛሕ ኣይተቆጠበን። ሰራዊት ኤርትራ ኣብ ከባቢ ዶባት ጥራሕ ዘይኮነ ኣብ ዓበይቲ ከተማታት ትግራይ ንኣብነት ኣብ ኣክሱም፣ ዓድዋ፣ ዓዲግራትን ሽረን ኣት እዩ። ስለዚ እቲ ምእታው ዝተባህለ ኣብ ዶባት ዝርከብ ድፍዓት ጥራሕ ዘይኮነ ኣብ ውሽጢ ትግራይ ናብ ዝርከባ ዓበይትን ንኣሽቱን ገጠራትን ከተማታትን እውን እዩ። ዲና ሙፍቲ እቲ ኣቐዲሙ ክሕስዎ ዝቐንየ ብቐዳማይ ሚኒስተር ኢትዮጵያ ኣብዪ ኣሕመድ ምስ ተኸሽሐ ከይሓፈረ ካልእ ሓሶት ሒዙ ናብ ሜድያ ምምፅኡ ንድፍረቱ ከይገረመና ኣይተረፈን። ብዝኾነ ንርክብ ኤርትራን ኢትዮጵያን ብዝምልከት ሕቶ ምስ ቀረበሉ ሓደ ንኽትሰምዖ እዝንኻ ዝኽርኩሕ ገጅፍ ሓሳብ ሰው ኣቢሉ ኣሎ። ንሱ ከዓ ንብዙሓት ኤርትራውያን ኣብ ቁጥዐ ኣውዲቕዎም ኣሎ። ዲና ሙፍቲ ኣብ ጋዜጣዊ መግለፂኡ ርክብ ሃገራት ኤርትራን ኢትዮጵያን ናይ መራሕቲ ጥራሕ እምበር ትካላዊ ኣይኮነን ዝብል ዘይዕጉብነት ክርአ ፀኒሑ እዩ። ክፍለጥ ዘለዎ ህዝብታት ኤርትራን ኢትዮጵያን ብሓደ ክነብሩ እናኸኣሉ ናብ ዘየድሊ ደም ፍሳስ ኣትዮም ነይሮም እዮም። እዚ ክቕየር ምግባርና ሓደ ፅቡቕ ነገር እዩ። ሎሚ ኤርትራውያን እንተዝሕተቱ ካብ ኢትዮጵያ ምፍላዮም ሕጉሳት ኣይኮኑን። ነታ ካብ ኢትዮጵያ ዝተፈለዩላ መዓልቲ ከዓ ኣይፈትውዋን እዮም፣ ጥራሕ ዘይኮነ ኣይኽብርዋን እውን እዮም። ኣብ ወፃኢ ዘለዎ ኤርትራውያን ነዚ ብቓልዕ ይዛረብሉ እዮም። ብወገን ህዝቢ ኢትዮጵያ እውን ተመሳሳሊ ስምዒታት እዩ ዘሎ። ኤርትራን ኢትዮጵያን ሓደ ህዝቢ ሓደ ሃገር እዩ። ኣብ እዋን ዝሑል ኩናት ካልኦት ሃገራት ብረት ንምሻጥ ኣብ መንጎና ዝፈጠርዎ ፅል እንተዘይኮይኑ ሓደ ኢና ኢሉ ሎሚ ኣይኮነን ብፈደሬሽን ሓደ ኮይና እንተንፅምበር እውን ዝፀልእ ዘሎ ኣካል የለን ክብል እውን ደጊሙ ተዛሪቡ። ኤርትራዊ ግን ካብ መዓስኡ ካብ ኢትዮጵያ ዝተፈለየሉ ዕለት ዝፀልአ እዚ ፖለቲከኛ ካበይ ዝረኽቦ ሓበሬታ እዩ። ናፅነት ኤርትራ ኣብ ዝበዓለሉ ዕለት ትርጉም ነፃነት እንታይ እዩ? ብህግደፍ ተጠሊሙ ዘሎ ናይ ሰብ ነፃነት ክምለስ ኣለዎ ብምባል ናይ መሬት ባሕርን ህዝብን ነፃነት ሙሉእ ክኸውን ዝሓቱ ኤርትራውያን ኣብ ውሽጥን ኣብ ደገን ኣለው። ናብ ኢትዮጵያ ክምለሱ ዝምነዩ ኤርትራውያን ግን ትሕቲ ዜሮ ሚእታዊት ምዃኖም ብድምፂ ረፈረንደም ተረጋጊፂ እዩ። ሓደ እዋን ኣብ ዝኾነ ኣጋጣሚ ኣብ ሓደ ቦታ ሓደ ኢትዮጵያዊ ህዝቢ ኤርትራ ተታሊሉ እምበር ኣብ ኢትዮጵያ ክፍለ ድሌቱ ኣይነበረን፣ ኣብ ረፈረንደም ዝቐረበሉ ሕቶ ከዓ ኣብ ክንዲ ኤርትራ ውዶ ኢትዮጵያዊ ምዃኑ ሕሸካ ዝብል ነፃነት ዶ ባርነት ዝብል መታለሊ ሕቶ እዩ ቀሪብሉ ክብል ተሰሚዑ ነይሩ። ኣንዳርጋቸው ፅጌ ዝተባህለ ቀንዲ ዓርኪ ውልቀ መላኺ ኢሳያስ ኣፈወርቂ ከዓ ምስ ኤልቲቪ ዝተባህለ ናይ ቴሌቭዥን መደበር ኣብ ዝገበሮ ቃለ መሕትት ወያነ ንህዝቢ ኤርትራ ቀልጢፉ ናብ ረፈረንደም ክኣቱ እንተዘይገብር ነይሩ ህዝቢ ኤርትራ ብቐሊሉ ልዕሊ 99 ሚእታዊት ካብ ኢትዮጵያ ክፍለአ ኢሉ ድምፁ ኣይመሃበን። እዚ ድሕሪዚ ዝተፈጥረ ሰላም በቲ እቲ ህዝቢ ዘረኣዮ ታሕጓስ ዝተረጋገፀ ነገር እዩ። ስለዚ ተሓታቲ ናይ ኤርትራውያን ነፃነት ወያነ እዩ ኢሉ ነይሩ። ብርግፅ ኢትዮጵያውያን ካብቲ ንስርዓት ወያነ ኣትሪሮም ክቃወምዎን ክፀልእዎን ዝገበሮም ቀንዲ ነጥቢ ኤርትራ ሃገር እናኾነት ኢድካ ኣጣሚርካ ተዓዚብካ ጥራሕ ዘይኮነ ተሓጋጋዚ ኔርካ ብምባል እዩ። ሎሚ ከምዚ ናይ ዲና ሙፍቲ ወያነ ንፌደሬሽን ሓድነት ኤርትራን ኢትዮጵያን መግለፂ እንተተውፅእ ህግደፍን ደገፍቶምን ሴፎም ብመዘዙ ነይሮም። ኣብዪ ኣሕመድ መፂኡ ድሕሪ ምድማሮም ግን ኣብዚ ሰዓት ዝህቦ ርእቶ የለን። ብዝኾነ ኤርትራውያን ናይ ውልቀ መላኺ ኢሳያስ ኣፈወርቂ ምሕደራ ደኣ ይፀልኡ ይኾኑ እምበር
ኢትዮጵያውያን ናይ ምዃን ሕልምስ የብሎምን ነቲ ዝሓስብዎ ዘለዉ እክዕ ዕላማ ንኸጥዕሞም ግን ሎሚ ሰራዊት ኤርትራ ምስ ሰራዊት ኢትዮጵያ ኣልባሳቶም ቀይሮም ኣብ ግንባር ትግራይ ከሰልፍዎም ይኾኑ እዮም ከምቲ ፍሉይ ሓይልን ምልሻ ኣምሓራን ናብ ትግራይ ምዝማቱ ቁኑዕዩ ኩሉ መሬት ኢትዮጵያ ክሳዕ ዝኾነ ኣብ ውሽጣዊ ጉዳይ ሃገርና ምልሻታት ናብ ኩሉ ተንቀሳቒሶም ክዋግኡ መሰሎም እዩ ዝበሃል ዘሎ ሰራዊት ኤርትራ እውን ናብኡ ገጽኡ ዝኸይድ ዘሎ ዝመስል እስኪ መዓልትን ከልብን ከይፀዋዕካዮም ይመፁ ከም ዝበሃል መወዳእታ ኣብዪ ኣሕመድን ኢሳያስ ኣፈወርቅን እንታይ ከም ዝኸውን ክንዕዘቦ ኢና ኣንፈቱ ግን ሕማቕ እዩ ዝመስል ዘሎ እሞ ከይረፈደ ጉዳይ ሃገርናን ህዝብናን ካብ በሊዖም ዘይፀግቡ እንተሓለናዮም ንኹሉና ክሓይሽ እዩ እምበር ናብዛ ትፈርስ ዘላ ኢትዮጵያስ ካልእ ሃገር ብሕጂ ናብኣ ክትፅንበር የልካ ምሕሳብ ብዕራይ ወሊዱ ምባል ይቐርብ ወላ ፀሓፊ ግዜያዊ መንግስቲ ኤርትራ ኢሳያስ ኣፈወርቂ ኣብ ዘድምፀሉ ከባቢ ነቲ ምድማጥ ጀሚርዎ ሎም ንግሆ ኣብ ረፈረንደም ኣድሚፅካ እሞ ድሕሪ ዚ ኩሉ ዓመታት ምቅላስካ ንስኻ ከም ውልቂ ዜጋ እንታይ ኣሎም መዓንቲ ንዓኻ እንታይ ይስማዓካ ምናልባሽ ከም ኩሎም ኤርትራውያን ሕጂ ኣብዚ ዘለና ቦታ ኮይንካ ክትሪኦ ቀሊል ይመስል ኸውን ንድሕሪ ተመሊስካ ክትሪኦ ከለካ ግን ኣብ ውሽጢ እዚ ነዊሕ ዓመታት ነፍሲ ወከፍና ክፍፅሞ ዝደሊ ተልእኾ ነይሩ እዚ ተልእኾ እዚ ከዓ ናይ መወዳእታ መዛዘን እዩ እዚ ዝካየድ ዘሎ ዴሞክራስያዊ ምርጫ ናይ ህዝቢ ኤርትራ ምዃኑ ነፍሲ ወከፍና ብሩህ ነይሩ ኣውራ ንኣባላት ህዝባዊ ግንባር ኣብዚ ክንበፅሕ እዚ ኩሉ መስዋእቲ ተኸፊሉ ሓርነት ናይ ሃገርና ጨቢጥና ቅድሚ ክልተ ዓመት ዓወት ተዛዚሙ እዩ ተልእኾና ፈፂምና ኢና ይተባህለን ክልተ ዓመት ተወሲኹ እዚ ሕጂ ዝካየድ ዘሎ ዴሞክራስያዊ ረፈረንዱም ንዓይን ኩላቶም እንቲ ናይዚ ሃገር ዝናፅነትን ሃርነትን ተቓለሱ ሰባት ናይ ተልእኾ ፍፃሜ እዮ ክበሃል ይከኣል መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ ኮፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ታወኸብና መሰለይ ፍትሒ